ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ኣምሲኹም? ንሎሚ ረቡዕ 1 ሚያዝያ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና ፍለም። ኣብ ትካል መመስርሒ ዘይቲ ኣለቡ ዘቤታዊ ጠለብ ከማልእ ዝኽእል ዓቕሚ ተጠርዩ ከም ዘሎ ተሓቢሩ። ጨንፈር ትምህርቲ ዞባ ማእከል ንጥፈታት ቀዳማይ ፍርቂ ዓመት 2025/2026 ገምጊሙ። ኣብ ኮማዊ ሆስፒታል ድባርዋ ብመልክዕ ወፍሪ ብዝተወደበ መደብ መጥባሕቲ ሓበላን ዓጽሚ ዓይንን ተኻይዱ። ሓለዋ ሰውራ ኢራን ኣብ ዞባ ማእከላይ ምብራቕ ንዝርከባ ኩባንያታት ኣሜሪካ ዕላማ ከም ዝገብር ኣጠንቂቑ። ደቡብ ኮርያን ኢንዶኔዥያን ንክልተኣዊ ዝምድነአን ናብ ኣጠቓላሊ ስትራቴጂያዊ ናይ ምትሕብባር ስምምዕ የዕብየንኦ። ፈረንሳን ጃፓንን ናብ መዳይ ብርቂ ማዕድናት ዘተኮረ ናይ ምትሕብባር ስምምዕ ተፈራሪመን። ዝርዝር ዜና። ኣብ ትካል መመስርሒ ዘይቲ ኣለቡ ብዝተገብረ ዕዉት ፈተነ ዘቤታዊ ጠለብ ዘይቲ ከማልእ ዝኽእል ዓቕሚ ተጠርዩ ከም ዘሎ ተሓቢሩ። እዚ ኣብ ትሕቲ ኮርፖሬሽን ዘራእትን ጥሪትን ዞባ ጋሽ ባርካ ዝመሓደር ትካል ኣብ ዝተፈላለየ ከባቢታት ንዝፈረየ ናይ ቅብኢ ዝርእቲ ተቐቢሉ ዘቤታዊ ጠለብ ዘማልእ ዘይቲ ንምምስራሕ ዕዉት ፈተነ ከም ዘካየደ እቲ ዝተረኽበ ሓበሬታ ኣፍሊጡ። ኣካያዲ ስራሕ ፋብሪካታትን ትካላትን ኮርፖሬሽን ዘራእትን ጥሪትን ዞባ ጋሽ ባርካ ሌተናል ኮሎኔል ተኪኤ ወልዱ ንኤሪና ኣብ ዝሃቦ ሓበሬታ፣ እቲ ትካል መበገሲ ዝኸውን ሰለስተ ዓይነት ማሽናት ኣዕጢቑ ኣብ 2025 ንጡፍ ስራሕ ከም ዝጀመረ ብምጥቃስ፣ ድሕሪ ዝተኻየደ ዕዉት ፈተነ ተወሳኺ ዓበይቲ ማሽናት ብምትእትታው ፍርያት ዘይቲ ብመጠንን ዓይነትን ናይ ምዕባይ መደብ ከም ዘሎ ሓቢሩ። ክኢላታት ብወገኖም ንፈተነ ካብ ዝተመስርሐ ስምስም፣ ሱፍ፣ ኒሁግ፣ ኣብዓኸን ኣበሱዳን ብቑዕ ምህርቲ ከም ተረኽበ፣ ኣብ ሰዓት ክሳብ ኣስታት 5000 ሊትሮ ዘይቲ እናተመስርሐ ድማ ኣብ ኣገልግሎት ይውዕል ምህላዉ ብምግላጽ፣ ዝተገብረ ፈተነ ንዝዓበየ ስራሕን ምህርትን ዝደፍእ ከም ዝኾነ ኣረዲኦም። ጨንፈር ትምህርቲ ዞባ ማእከል ንጥፈታት ቀዳማይ ፍርቂ ዓመት 2025/2026 ዝግምግም ኣኼባ ትማሊ ኣብ ኣስመራ ኣካይዱ። ወኪል ኤርና ናዝሬት በይን ዘዳለወቶ ጸብጻብ ኣርሴማ ኣስመሮም ከተቕርቦ እያ። ጨንፈር ትምህርቲ ዞባ ማእከል ምምሕያሽ ፍልጠት መምህራን ንውጽኢት ምምሃርን ምስትምሃርን ብእወታ ይጸሉ ብዝብል ቴማ ንጥፈታት ቀዳማይ ሴሚስተር ዓመተ ትምህርቲ 2025/2026 ገምጊሞም። ብ31 መጋቢት ኣብ ዝተኻየደ ኣኼባ ሓላፊ ጨንፈር ትምህርቲ መምህር በላይ ሃብተጋብር እቲ ገምጋም መቐጸልታ ናይቲ ብደረጃ ቤት ትምህርትን ንኡስ ዞባን ክካየድ ዝጸንሐ ገምጋማት ከም ዝኾነ ብምጥቃስ ብቕዓት ትምህርቲ ንምምሕያሽ እቲ ወሳኒ መምህር ስለ ዝኾነ ዓቕሚ መምህራን ብፍላይ ድማ ናይቶም ኣብ ቅድመ ትምህርትን መባእታን ዘለዉ ክብ ንምባል ምስራሕ ናይ ቀዳምነታት ቀዳምነት ከም ዝኾነ ገሊጹ። መምህር በላይ ኣስዒቡ ኣብ ቀዳማይ ፍርቂ ዓመት ካብ ዝተመዝገቡ 12,594 ተምሃሮ እቶም 98.5 ሚእታዊት ብቕድመ ትምህርቲ ዝሓለፉ ከም ዝኾኑ ጠቒሱ ዘሎ ብድሆታት ብምልላይ መሰረታዊ ቀረባት ኣገልግሎታትን ትሕተ ቅርጽን ንምምሕያሽ ክስርሓሉ ኣዘኻኺሮም። ሓለፍቲ ትምህርቲ ኣብ ንኡስ ዞባታትን ካልኦት ኣሃዱታትን ብወገኖም ኣብ መስርሕ ምምሃርን ምስትምሃርን ናይ ዝተኻየደ ንጥፈታት ብሓፈሻ ዝርግሐ ኣብያተ ትምህርትን ጽልዎኡን ኣብ ገጠራት ዝረአ ርሕቀት ትካል ትምህርትን ዝፈጥሮ ዘሎ ጸገማትን ከምኡውን ብቕዓት ትምህርቲ ንምሕያል ዝተገብረ ጻዕሪ ድማ ብፍላይ ዝምልከት ዝርዝራዊ ጸብጻባት ኣቕሪቦም። ሚኒስተር ትምህርቲ ዶክተር ሓሊማ መሓመድ ኣብ ዝሃበቶ መዛዘሚ ሓሳብ ትምህርቲ ንሚኒስትሪ ትምህርቲ ጥራይ ዘይኮነ ንኹሉ ብማዕረ ዝምልከት ዕማም ከም ዝኾነ ብምሕባር ኣብያተ ትምህርቲ ብኣታዊታተን ከምኡውን ምስ ሕብረተሰብ ተወሃሂደን ኣብ ቀጽረን ንዝረአ ሕጽረታት ብምእኩል መንገዲ ከመሓይሻ ኣተሓሳሲባ። ኣብ ኮማዊ ሆስፒታል ድባርዋ ካብ 24 ክሳብ 30 መጋቢት ብመልክዕ ወፍሪ ብዝተኻየደ መደብ ናይ ሓበላን ዓጽሚ ዓይንን ጸገም ንዝጸንሖም ዜጋታት ዕዉት መጥባሕቲ ተኻይዱ። እቶም ዜጋታት ተቐዲሞም መርመራ ገይሮም ዝተቖጽሩ ክኾኑ ከለዉ 62 ናይ ዓጽሚ ዓይኒ፣ 60 ድማ ናይ ሓበላ መጥባሕቲ ተገይሩሎም። ሜዲካል ዳይሬክተር ናይቲ ሆስፒታል ነርስ ኤልያስ ገብረእግዚኣብሄር ንኤሪና ኣብ ዝሃቦ ሓበሬታ፣ ብዝሒ ተሓከምቲ እኳ እንተነበረ፣ ብውፉይ ተሳትፎ ሞያውያን እቲ መደብ ኣብቲ ዝተወሰነሉ ግዜ ከም ተተግበረ ሓቢሩ። ዶክተር ብስራት ወልደገርጊስ ብወገኑ፣ ተመሳሳሊ ኣገልግሎት ኣብቲ ንኡስ ዞባ ንኻልኣይ ግዜ ይወሃብ ከም ዘሎ ብምጥቃስ፣ ዑረት ንምውጋድ ዝካየድ ዘሎ ጻዕሪ ብኣድማዕነት ንምዕዋት፣ ካብ 40 ዓመት ንላዕሊ ዝዕድሚኦም ዜጋታት ኣብ ዓመት ክልተ ግዜ ምርመራ ዓይኒ ክገብሩ መኺሩ። ኣብ መወከሲ ሆስፒታል ባረንቱ ዝተዋደደ ማእከል ኣካላዊ ሕክምናን ዓጢቕዎ ዘሎ መሳርሒታትን ኣብ ስርዓተ ፍወሳ ሕማማት ድርኺት ከም ዝፈጠረ ተሓቢሩ። ወኪል ኤሪና ቅዳወ ተወልደ ዘዳለዎ ጸብጻብ ኣሎ፣ እስቲፋኖስ ግርማይ ከቕርቦ እዩ። ኣብ መወከሲ ሆስፒታል ባረንቱ ዝተዋደደ ማእከል ኣካላዊ ሕክምና ቆልዑን ዓበይትን ክወሃብ ንዝጸንሐ ሕክምናዊ ኣገልግሎት፣ ከምኡ እውን ንኣገባብ ስርዓተ ፍወሳ ሕማማት ድርኺት ከም ዝፈጠረሉ ሞያውያንን ተገልገልትን ሓቢሮም። ኣብቲ ማእከል ብሓገዝ ኤሌክትሪካዊ መሳርሒታት ዝካየድ ኣካላዊ ምንቅስቓስን ሞያዊ ሓገዛትን እዩ ዝወሃብ። ሓላፊ እቲ ማእከል ኣቶ ኪዳነ ገብረሚካኤል ኣብ ዝሃቦ ሓበሬታ፣ ሳላቲ ኣብ ዘመናዊ መሳርሒታት ዝግበር ዘሎ ወፍሪ፣ ኣብቲ ማእከል ንጸገማት መላግቦታትን ኣዕጽምትን ዘቃልል፣ ሕማማት ናብ ዝበኣሰ ደረጃ ከይዓርጉ ዝከላኸል፣ ሕዱራት ሕማማት ንምቁጽጻርን ምስ ወቕዒ ሓንጎል ዝተሓሓዝ ሕማማት ንምቅላልን ዝሕግዝ ፍወሳ ከም ዝወሃብን ዝምስገን ውጽኢት ይርከቦ ምህላዉን ኣረዲኦም። ኣብ ርእሲ እቲ ኣቐዲሙ ዝጸንሐ ናውቲ፣ ደው ናይ ምባልን ናይ ምንቅስቓስን ጸገም ንዘለዎም ደገፍ ዝህብ ማሽናት ተኣታትዩ ከም ዘሎ ብምሕባር፣ ጎኒ ጎኒ እቲ ንዓበይትን ህጻናትን ዝወሃብ ዘሎ ኣካላዊ ሕክምና፣ ኣብ ህጻናት ዝረአ ናይ ኣዕጽምቲ ጸገማት እውን ምትዕርራይ ከም ዝግበረሉ ሓቢሮም። ተገልገልቲ ብወገኖም፣ ኣብ መወከሲ ሆስፒታል ባረንቱ ንዓበይትን ህጻናትን ዘገልግል ማእከል ኣካላዊ ሕክምና ምውዳዱ፣ ካብ ሃልኪ ግዜን ገንዘብን ከም ዘናገፎም ብምጥቃስ፣ ኣብ ትካላት ጥዕና ንዝግበር ዘሎ ምምሕያሻት ሞጒሶም። ሓላፊ ማእከል ኣካላዊ ሕክምና መወከሲ ሆስፒታል ባረንቱ ኣቶ ኪዳነ ገብረሚካኤል ኣብ መወዳእታ፣ ተገልገልቲ ነቲ ዕድል ብግቡእ ክጥቀምሉ፣ ንዝበለጸ ኣገልግሎት ድማ ክኢላ ዓጽሚ ክምደብን ዋሕዲ ሞያውያን ቆላሕታ ክግበረሉን ኣተሓሳሲቦም። ነበርቲ ገብጋቦ ንኡስ ዞባ ዒላ በርዕድ በብእዋኑ ክሰላስልዎ ብዝጸንሑ ንጥፈታት ምዕቃብ ሓመድን ማይን ትሕዝቶ ትሕተ ባይታዊ ማይ ብምህብታሙ ምንጭታት ዝስተ ማይ ውሕስነት ከም ዝረኸበ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣቐዲሙ ኣብ ከባቢኦም ዝርከቡ ሩባታት ብምንቃጾም ማይ ንምርካብ ከቢድ ጸገም ከም ዝነበሮም ብምጥቃስ፣ መደባት ምዕቃብ ሓመድን ማይን ብስሩዕ ከተግብሩ ድሕሪ ምጅማሮም ሩባታት ክዛረዩ ከም ዝጀመሩ ኣብሪሆም። ካብ ኮሚተ ልምዓት ዓዲ ኣቶ ጃብር ዓሊ፣ ዝጸንሖም ሽግር ዝስተ ማይ ንምቅላል፣ ሃማደአ ዞባ ዓንሰባ፣ ሚኒስትሪ ሕርሻ፣ በዓል ስልጣን ሃብቲ ገረብን እንስሳ ዘገዳምን፣ ከምኡውን ክፍሊ ሃብቲ ማይን ምምሕዳርን ንዝገበረሎም ደገፍ ኣመስጊኑ። ነቲ ስራሕ ዝተኸታተለ መሃንድስ መርሃዊ ዑቕቤስ ብወገኑ፣ ኣብቲ ከባቢ 220 ሄክታር መሬት ዝሽፍን ማይ ኩዖታትን ስንጭሮታትን ከም ተፈወሰ፣ ዝተሰርሐ ከትርታትን ዛላታትን ትሕተ ባይታዊ ማይ ከም ዘሀብተመ፣ በዚ ድማ ጸገም ዝስተ ማይ ገብጋቦ መሰረታዊ ፍታሕ ከም ዝረኸበ ኣብሪሁ። ኣብ መወዳእታ ድማ፣ እቲ ብነበርቲ ገብጋቦ ዝተወስደ ስጉምቲ ብኻልኦት ዓድታት ክሰዓብ ተላብዩ። ኣብ 11 ምምሕዳራት ከባብን ኣብያተ ትምህርትን ንኡስ ዞባ ተሰነይ ተርእዮ ጎዳእቲ ልምድታት ንምውጋድ ዝዓለመ ሰፊሕ ጎስጓሳት ብሰብ ሞያ ጥዕና፣ መራሕቲ ሃይማኖትን ወከልቲ ህዝብን ተኻይዱ። ኣብቲ ብነበርትን ተማሃሮን ዝተኻየደ ጎስጓስ፣ ብዛዕባ እቶም ልምድታትን ዘውርድዎ ሳዕቤናትን ረብሓታት ምውጋዶምን ዝርዝራዊ መብርሂ ክወሃብ ከሎ፣ ብሃገር ደረጃ ኣብ 2030 ነጻ ካብ ጎዳእቲ ልምድታት ንምእዋጅ ንቑሕ ተራ ሕብረተሰብ ወሳኒ ከም ዝኾነ ተገሊጹ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ብወገኑ፣ ተራ መንእሰያት፣ ስድራ ቤታትን ኣካላት መንግስትን ክሕይል ጸዊዑ። ዝስዕብ ዜናታት ሃገራት ወጻኢ፣ ክቡራት ተዓዘብትና፣ ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። ሓለዋ ሰውራ ኢራን ኣብ ዞባ ማእከላይ ምብራቕ ንዝርከባ 18 ዓበይቲ ኩባንያታት ቴክኖሎጂን ፋይናንስን ኣሜሪካ ዕላማ ዝገበረ መጥቃዕቲ ከም ዘካየደ ኣጠንቂቑ። እተን ኩባንያታት ንመንግስታት ኣሜሪካን እስራኤልን ስለያዊ ሓበሬታ ብምምጣው ኣብ ልዕሊ ሃገሩ ዝካየድ ዘሎ ወተሃደራዊ ስርሒትን ቅትለት መራሕትን ይሳተፋ ከም ዘለዋ ዝኸሰሰ ሓለዋ ሰውራ ኢራን፣ እቲ መጥቃዕቲ ካብ ሎሚ 1 ሚያዝያ ክካየድ ከም ዝኽእል ገሊጹ። ብዘይካዚ፣ ሰራሕተኛታት ናይተን ኩባንያታት ብቕጽበት ክወጹ፣ ኣብ ክሊ 1 ኪሎ ሜትር ዝርከቡ ሰላማውያን ሰባት ድማ ንድሕነቶም ክብሉ ከርሕቑ መጠንቀቕታ ሂቡ ኣሎ። ዓበይቲ ኩባንያታት ቴክኖሎጂ ፌስቡክ፣ ጉግል፣ ኢንስታግራም፣ ኣፕልን ማይክሮሶፍትን ገለ ካብተን ብሓለዋ ሰውራ ኢራን ኣብ ዝርዝር ኣትየን ዘለዋ ትካላት እየን። ነቲ ኩነታት ብቐረባ ይከታተሎ ከም ዘሎ ዝሓበረ ሚኒስትሪ ጉዳያት ወጻኢ ኣሜሪካ፣ ዜጋታቱ ኣብ ውሑስ ቦታ ክዕቀቡን ጥንቃቐ ክገብሩን ኣተሓሳሲቡ። እዚ ከምዚ ኢሉ እንከሎ፣ ፕረዚደንት ዶናልድ ትራምፕ ምስ ጋዜጣ ዘ ቴሌግራፍ ኣብ ዝገበሮ ቃለ መሕተት፣ ንኣሜሪካ ካብ ኪዳን ሰሜን ኣትላንቲክ ኔቶ ንምውጻእ ብጽኑዕ ይሓስበሉ ከም ዘሎ ገሊጹ። ፕረዚደንት ትራምፕ ኣባላት ኔቶ ኣብቲ ኣሜሪካ ኣብ ልዕሊ ኢራን ተካይዶ ዘላ ስርሒት ብዘይምጽንባረን ደጊሙ ወቒሱ። ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ ብወገኑ፣ ኣብ ልዕሊ ኢራን ዝካየድ ዘሎ ኲናት ምስ ተዛዘመ፣ ሃገሩ ምስ ኔቶ ዘለዋ ርክብ ዳግማይ ክትምርምሮ ምዃና ሓቢሩ ኣሎ። ብኻልእ ወገን፣ ኣሜሪካ ኣብ ውሽጢ ክልተ ሰለስተ ሳምንታት ካብ ኲናት ኢራን ክትወጽእ ከም ትኽእል ፕረዚደንት ትራምፕ ትማሊ 31 መጋቢት ኣሚቱ። እቲ ናይ ምውጻእ መደብ፣ ኣሜሪካ ምስ ኢራን ኣብ ስምምዕ ትብጻሕ ኣይትብጻሕ ክትግበር ምዃኑ እዩ ፕረዚደንት ትራምፕ ገሊጹ ዘሎ። ብዘይካዚ፣ ኣባል ሃገራት ኔቶ ተዓጽዩ ዘሎ ወሽመጥ ሆርሙዝ ከም ዝኽፈት ብምግባር ጠለባት ነዳዲአን ከውሕዛ ጸዊዑ። ኣሜሪካ ንበይና ክትዋጋእ ከም ዘይግባእ ዝገለጸ ፕረዚደንት ትራምፕ፣ ብሪጣንያ ትርከበን ኣባላት ኔቶ ንረብሓታተን ክቃለሳ እዩ ኣተሓሳሲቡ። ሓያሎ ኣሜሪካውያን ሃገሮም ኣብቲ ብደረጃ ዓለም ከይተረፈ ከቢድ ቁጠባዊ ቅልውላው ኣስዒቡ ዘሎ ኲናት ክትኣቱ ከም ዘይነብራ ብምሕባር ተቓውሞኦም ከስምዑ ጸኒሖም ኣለዉ። ደቡብ ኮርያን ኢንዶኔዥያን ንክልተኣዊ ዝምድነአን ሎሚ 1 ሚያዝያ ናብ ኣጠቓላሊ ስትራቴጂያዊ ናይ ምትሕብባር ስምምዕ ከም ዘዕበየኦ ኣፍሊጠን። እዚ ዝተገልጸ ኣብ ደቡብ ኮርያ ናይ ሰለስተ መዓልታት ወግዓዊ ምብጻሕ ዝፍጽም ዘሎ ፕረዚደንት ኢንዶኔዥያ ፕራቦዎ ሱቢያንቶ ምስ ፕረዚደንት ሊ ጃይ ሚዩንግ ኣብ ዘካየዶ ርክብ እዩ። ክልቲኦም መራሕቲ ብርቂ ማዕድናት፣ ቴክኖሎጂ፣ ፋይናንስን ምክልኻልን ኣብ ዝርከብዎም ጽላታት 16 ሓባራዊ ናይ ምርድዳእ መዘክር ተፈራሪሞም። ብዘይካዚ ኣብ ሓባራዊ ፕሮጀክትታት ምፍራይ ነፈርቲ ውግእ፣ ሚሳይላትን ወታደራዊ ቴክኖሎጂን ተመያይጦም። ብተወሳኺ ካብ ወርሒ ሚያዝያ 2026 ኣብ መንጎ ሃገራቶም ዝካየድ ንግዳዊ ምልውዋጥ ንምቅልጣፍ ዝዓለመ ሓድሽ ናይ ክፍሊት ኣገባብ ንምትእትታው ኣብ ምርድዳእ በጺሖም። ፕረዚደንት ኢንዶኔዥያ ኣብ ዝሓለፈ መዓልታት እውን ኣብ ጃፓን ተመሳሳሊ ምብጻሕ ብምፍጻም ምስ ሰበ ስልጣን እታ ሃገር ኣብ ዘካየዶ ርክብ ኣብ ውሕስነት ጸዓት ዝካየድ ምትሕብባር ንምድንፋዕ ከም ተሰማምዑ ዝዝከር እዩ። ፈረንሳን ጃፓንን ኣብ መዳይ ብርቂ ማዕድናት ዘተኮረ ናይ ምትሕብባር ስምምዕ ተፈራሪመን። እዚ ስምምዕ ዝተበጽሐ መራሕቲ ክልቲአን ሃገራት ሎሚ 1 ሚያዝያ ኣብ ከተማ ቶኪዮ ኣብ ዘካየድዎ ርክብ እዩ። እቲ ስምምዕ ሰንሰለት ቀረብ ናይቲ ኣብ ወተሃደራዊ፣ ቴክኖሎጂካውን ኤሌክትሮኒካውን ስርሓት ልዑል ተራ ዘለዎ ብርቂ ማዕድናት ንምርግጋጽን ኣብ ቻይና ዝጸንሐ ጽግዕተኛነት ንምንካይን ዝዓለመ እዩ። ፕረዚደንት ኢማኑዌል ማክሮንን ቀዳማይ ሚኒስተር ጃፓን ሳናይ ታካይቺን ብርቂ ማዕድናት ንምድህሳስን ንምፍራይን ዘኽእል ሓባራዊ ናይ ስራሕ መደብ ኣጽዲቖም ኣለዉ። እዚ ከምዚ ኢሉ እንከሎ፣ ሚኒስትራት ጉዳያት ወጻእን ምክልኻልን ፈረንሳን ጃፓንን ኣብ ዓውድታት ጸጥታን ምክልኻልን ዝካየድ ምትሕብባር ንምዕዛዝ ዘትዮም። ብዘይካዚ እቶም ሚኒስትራት ኣብ ዞባ ኢንዶ ፓሲፊክ ዘሎ ስግኣታት ቻይና ንምምካት ዝዓለመ ወተሃደራዊ ስምምዕ እውን ከቲሞም። ወተሃደራዊት ናይ ጽዕነት ነፋሪት ሩስያ ትማሊ 31 መጋቢት ኣብ ዞባ ክሪሚያ ወዲቓ ብምሕምሻሻ ብምልኦም 29 ተሳፈርታ ሞይቶም። እታ AN 26 ዝዓይነታ ነፋሪት ልሙድ በረራ እናካየደት እንከላ ዛጊት ጠንቁ ብዘይተነጸረ ምኽንያት ነቲ ሓደጋ ከም ተቓልዐት እዩ ዝግለጽ ዘሎ። ጠንቂ እቲ ሓደጋ ቴክኒካዊ ክኸውን ከም ዝኽእል ዝእምቱ ሰብ መዚ ምክልኻል ሩስያ ንምጽራዩ መርመራ ይካየድ ከም ዘሎ ሓቢሮም። ፈረንሳ ንትሕቲ 15 ዓመት ዝዕድሚኦም ቆልዑ ተጠቃምነት ማሕበራዊ መራኸቢታት ከልኪላ። መንግስቲ ፈረንሳ ማሕበራዊ መራኸቢታት ኣብ ቆልዑ ጠንቂ ኣካዳሚያዊ ድኻማት ከምኡውን ጥዕናውን ማሕበራውን ጸገማት ይኸውን ከም ዘሎ ብምሕባር እዩ ነቲ ስጉምቲ ወሲዱ ዘሎ። ነቲ ሕጊ ኣብ ልዕሊ ዝጠሓሱ ወገናት ከቢድ መቕጻዕቲ ከም ዝብይን ብምጥቃስ ድማ ህዝቢ ኣብ ትግባሪኡ ክተሓባበር ጸዊዑ ኣሎ። ኣቐዲማ ኣውስትራልያ ንትሕቲ 16 ዓመት ዝዕድሚኦም ቆልዑ ተጠቃምነት ማሕበራዊ መራኸቢታት ከም ዝኸልከለት ዝዝከር እዩ። ሓያሎ ሃገራት ተመሳሳሊ ስጉምቲ ንምውሳድ ዘኽእል መስርሕ ኣበጊሰን ከም ዘለዋ ጸብጻባት የረድኡ። ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ትካል መመስርሒ ዘይቲ ኣለቡ ዘቤታዊ ጠለብ ከማልእ ዝኽእል ዓቕሚ ተጠሪ ከም ዘሎ ተሓቢሩ። ጨንፈር ትምህርቲ ዞባ ማእከል ንጥፈታት ቀዳማይ ፍርቂ ዓመት 2025 2026 ገምጊሙ። ኣብ ኮማዊ ሆስፒታል ድባርዋ ብመልክዕ ወፍሪ ብዝተወደበ መደብ መጥባሕቲ ሓበላን ዓጽሚ ዓይንን ተኻይዱ። ሓለዋ ሰውራ ኢራን ኣብ ዞባ ማእከላይ ምብራቕ ንዝርከባ ኩባንያታት ኣሜሪካ ዕላማ ከም ዝገብር ኣጠንቂቑ። ደቡብ ኮርያን ኢንዶኔዥያን ንክልታዊ ዝምድነአን ናብ ኣጠቓላሊ ስትራቴጂያዊ ናይ ምትሕብባር ስምምዕ የዕብየን። ፈረንሳን ጃፓንን ኣብ መዳይ ብርቂ ማዕድናት ዘተኮረ ናይ ምትሕብባር ስምምዕ ተፈራሪመን። ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ሰናይ ምሸት።